President Republic Zimbabwe Robert Mugabe President Georgi Margevlavishin ናብ ህዝብን መንግስትን ኤርትራ ናይ ወሃና መልእኽቲ ሰዲዶም ቶም መራሕቲ ኣብቲ ብምኽንያት መበል 23 ዓመት ናጽነት ኤርትራ ዝሰደድዎ መልእኽቲ ንህዝቢ ኤርትራ ሰላምን ብልጽግናን ንፕሬዚደንት ኢሳያስ አፈወርቂ ድማ ሙሉእ ጥዕና ድሕሪ ምምናይ ዝምድና ሃገራቶም ምስ ኤርትራ ንምድንፋዕ ከም ዝሰርሑ ኣረጋጊጾም ኤርትራ ንምድንፋዕ ምሕዝነት ንሰላምን ልምዓትን ብዝብል ቴማ ካብ 26 ክሳብ 29 ጉንበት ኣብ ኣልጀርስ ርእሰ ከተማ ኣልጀርያ ኣብ ዘቃንዐ መበል 17 ኣኼባ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፋ ኣብታ ኣኼባ ንልኡኽ ኤርትራ ዝመርሐ ቀዋሚ ኣምባሳደር ኤርትራ ኣብ ውድብ ሕብራት ሃገራት ኣቶ ግርማ ኣስመሮም ህዝብን ተኸታተልቲ መንግስትታትን ኣልጀርያ ምስ መትከላትን ክብርታትን ምንቅስቓስ ሻራ ዘይብለን ሃገራት ብዝሳነ መንገዲ ንብረታዊ ቃልሲ ህዝቢ ኤርትራ ንናጽነት ብዝገበርዎ ኣበርክቶ ኣብ ልብታት ህዝብን መንግስትን ኤርትራ ፍሉይ ቦታ ከም ዘለዎም ድሕር ምግላጽ ከተማ ኣልጀርስውን ቅድሚ 14 ዓመታት መራሕቲ ኤርትራን ኢትዮጵያን ኣብ ቅድሚ ኣህጉራውያን ኣዋሓዝቲ ዶባዊ ሽግር ብሕጋዊ ኣገባብ ክፈትሑ ናይ መወዳእታን ቀያድን ብይን ዝኸተሙላ ከተማ ብምዃና ፍሉይ ዝኽርን ቦታን ከም እትሕዝ ኣብሪሆም ዝኾነት ሃገር ትንኣስ ትዕበብ ዘይገድስ ኣብ ትሕቲ ዝኾነ ይኹን ምኽንያት ወይ ቅድመ ኩነት ልኡላዊ መሬት ካልእ ሃገር ክትጎብጥ ኣይግባእን ጥራይ ዘይኮነ ክትኩነን እውን ኣለዋ ዝበለ ኣምባሳደር ግርማ ምግባጥ ድማ ብዘይካ ምውፃእ ናይቲ ጎባጥ ሓይሊ ካብ ዘይመሬቱ ካልእ ፍታሕን ኣማራፅን ስለ ዘይብሉ ንሰላምን ብልጽግናን ህዝብታት ኤርትራን ኢትዮጵያን ከምኡ እውን ንጸጥታን ምርግጋእን ዞባና መንግስቲ ኢትዮጵያ ብመሰረት ዝፈረሞ ቀያዲ ስምምዕን መትከላትን ክብርታትን ምንቅስቓስ ሻራ ዘይብለን ሃገራትን ካብቲ ጎቢጡ ሒዝዎ ዘሎ ባድመ እትርከቦ ልኡላዊ መሬት ኤርትራ ብዘይ ቅድመ ኩነትን ብቕልጡፍን ንኽወፅእ ፀቕጢ ክግበረሉ ፀዊዖም ኤርትራውያን ተቐማጦ ዱባይ በርሊን ከለንን ማንሃይምን ጽምብል መበል 23 ዓመት ናጽነት ብልዑል ማዕርግ ኣብዒሎም ከካቦቱን ዝበፅሓና ጸብጻባት ፍሮይን ፍጹም ዋሃይዳቶላ ሲዒቡ ይቐርብ كما كان نايتي نرهو تباحلو من إسراح بتحت زبط تيما أوشتن وطان كاي زغنيت بالمبل 23 عامت ناتنت إرتران تقمطو دوبين سمني ماراتن كمون برلين كلنن مانهاي من جرمن زنبرو زيغاتات ترير حدنتهم بحلو من النتو من زنت أبارق بعال كم زكايدو كاكابوتو زبط حنا حبريتا رديوم أبتي ديبلوماسينياتات ناي كبر عدوماتا غايشن بركز بولو زيغاتاتن زترخبلو أبدو بيز تخايدة تنبل حلافي كونسلون كمان قدات أتو جمال عبد الله بزوس معقل هاجراوي ربحات الزقدم نت أبوليتيكا ومسمر إيرترا مستينا هاجرات أبزل على مودخنتن متوتان بمشمام نربحه وحدان تراي زقلقلن نعوز حلون قباتي بوليسيتا سلازي تقادو تراي ممليسو حبرو زكاير تتابوتاتن وديتاتن كقاتم كم تنحم بملكات سالاتن عاتا وشتن وتأنزر كبز بإيرتران ونانتون عرقان مرقتن مريحنتون اتشرحتاتن نابلي أبنايت فشنا مدرخ بتحمه الله وجنزبهم نمحبركم دبين سمين إماراتن وكيلوك الزسمعاتو فؤاد محمد بوغنو نايلو معمد تنبلنات النت زي فتحاون زي حقاون اقدان نافشل بزمت اللقواني بعل مهلاو نمختز بإرتراز درع درب حبن مخان دحر مقلات حزب إرترا حجون حدونتون هاقراون منتون زفتاتن زخونا يخون تتابو كموترو خمز مكتون كم تفشلون تنعمناتو قالتهم اتتنبل كابس مراز خدت وجلة بهلا أسر بزغربتو مدب دميقو من بارو خبتبوتات بتحنات ابتابا رديوم ኣብ ጀርመን ከተማታት ማንሃይም ከለን በርሊንን ከባቢያን ዝነብሩ ኤርትራውያን በብወገኖም ኣብ ዘካይሮ ድሙቕ ጽምብላት ናጽነት ዘሰክምና ረዚን ሓላፍነት ሕድሪ ሰማዕታትን ህንጸት ሃገርን ንምትግባር ከሞትሩ ድልዋት ኣሎና ክብሉ ረጋጊጦም ኣብ በርሊን ኣብ ዝተኻየደን ንቆልዑን መንእስያትን ዝያዳ ዕድል ዝሃብ ስነ ስርዓት ቀዳማይ ጸሓፊ ኤምባሲ ኤርትራ ዮሃንስ ወልዱ ዘስምዖ ቃል ዓወት ህዝቢ ኤርትራ ብሓያል ሓድነቱን ስኒቱን ከም ዝምርኮስ ሳላ ዝሓድነት እዚ ድማ ተጣባእቲ ንምንብርካኹ ዝኣልምዎ ውዲት ዕርቃኑ خمزوت بملكات أوشتن وطن نزركب حزب إرتران حيلتات مكلخالون يوهانا يلوم أب كتما مانهايم أب استخايدن بتمهارو قانقو عدب زغرب مسانادوتا زدمغن تنبل دما تساتفتي ندوكم بهاقراو كبرتات نموسكواسن بهال حبرتسبهم نموراسن كاكايد وطن حتى عريب بزلعلك أطلو مخانو مرقاقتهم إذا خمزيلن كله أب كتما كلن زنبرو إرتراويان ون تمساسالي دموغ بعال كم زكايدو خافتو بوتاز بتحنا حبريتا بريهم
ማሕበር ተራድኦ ናይ ጸባ ከብቲ ዞባ ማእከል ላብ 2010 ድሕሪ ዝገበሮ ሓድሽ ኣወዳድባ ምህርቲ ጸባን ውጽኢቱን ብምዕባይ ጠለባት ንምምላእ ሓያል ጻዕሪ ይገብር ከም ዘሎ ብ29 ግንቦት ኣብ ዘቃንዑ ጉባኤ ተገሊጹ። ሓላፊ ኣፍሬቲ ማሕበራት ዞባ ማእከል ኣቶ ርእሶም ዓለም ኣብ ዘስምዖ ቃል ማሕበር ድሕሪ ዝገበሮ ሓድሽ ኣወዳድባ ሸቶኡ ንምውቃዕ ይነጥፍ ከም ዘሎ ጠቂሱ ማሕበር ናይ ገዛእ ርእሱ መመስርሒ ቀለብ መግቢ እንስሳት ተኺሉ ሕፅረታቱ ክፈትሕ ዘቕረቦ ጠለብ ተቐባልነት ከም ዝረኸበ ብምምልካት ኣብ ከባቢ ዓዲ ሰግዶ ዝተፈቕደ 8000 ትርቢዒት ሜትር ንምህናፅ ኣብ መስርሕ ፍቓድ ከም ዘሎ ኣብሪሁም። ጸብጻብ 3 ዓመት ንጥፈታት ማሕበር ዘቕረበ ኣካየዲ ስራሕ ማሕበር ተራድኦ ናይ ጸባ ከብቲ ኣቶ ዕቑባ ሚካኤል ኣብርሃ ብግድኡ ማሕበር በብእዋኑ ድኽመታቱን ብልጫታቱን ብምግምጋም ንዕቤት ምህርቱ ኣብ ሓያል ጻዕሪ ከም ዝርከብ ብምሕባር ሓረስቶት ጸገማቶም ብጻዕሮም እናፈትሑ ዘፍረይዎ ጸባ ኣብ ክንዲ ህዝቢን ነጋዶ ይረብሕሉ ከም ዘለው ብምጥቃስ ማሕበር ፍርያቱ ባዕሉ ከከፋፍል ብምምሕዳር ዞባ ማእከል ዝወፀ መደብ ምስ ፋብሪካ ጸባ ብዘሎ ዘይምርድዳእ ገና ከም ዘይተተግበረ ሓቢሩ። ኣቦ መንበር ማሕበር ኣቶ ረዘነ ጳውሎስ ድማ ሓረስቶት ንሕፅረታቶም እናሸፈኑ ቀረብ ጸባ ንምዕባይ ዘካይድዎ ዘለው ጻዕሪ ብምንኣድ ሕፅረት መግቢ ጥሪት ቀንዲ ማሕንቆ ኮይኑ ስለም ዘሎ እቲ ፋብሪካ ኣብ ሓፂር ግዜ ተሃኒጹ ስርሑ ንኽጅምር ዝካየድ ጻዕሪ ክሕይል ኣዘኻኺሩ። ኣካየዲ ስራሕ ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዘስምዖ መዛዘሚ ቃል እቲ ማሕበር ጠለብ ጸባን ውጽኢቱን ናይቲ ዞባ ናይ ምሕውሓስ ሓላፍነት ስለ ዘለዎ ብዘለዎም ሕፅረታት ከይተዓንቀፉ ብዝያዳ ጻዕሪ ምህርቱ ከዛይድ ብምልባው ምምሕዳር ዞባ ማእከል ንዕቤት ማሕበር ክሰርሕ ምዃኑ ኣረጋጊጹ። ጉባኤኛታት ጉዳይ መግቢ እንስሳ ቅልጡፍ ፍታሕ ክናደየሉ ንረብሓ ነጋዶ ዝኸውን ዘሎ ጸባ ኣድህቦ ክግበረሉ ተገዚአን ዘለዋ መመስርሒ ማሽናት ብኣጋ ስርሐን ክጅምራ ዝብሉን ካልኦትን ርእቶታት ድሕሪ ምቕራብ ኣቐዲማ ኣብ ስራሕ ዝጸንሐት ቦርድ ዳግማይ ን2 ዓመት ክትሰርሕ መሪጾም። ማሕበር ስነ ቀመም ኤርትራ ሻምናይ ጉባኤኡ ብ30 ግንቦት ኣብ ኣስመራ ኣዳራሽ ምምሕዳር ዞባ ማእከል ኣቃኒዖም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል ኣብ ማሕበረ ቁጠባዊ ምዕባለ ሃገራትን ዓለምናን ጸለውቲ ዝኾኑ ኣምራት ቁጠባ ስነ ፍልጠትን ቴክኖሎጂን ብፍልጠት ከም ዝመሓደሩ ኣብ ምምሕያሽ ደረጃ መነባብሮ ህዝብታት ድማ መሪሕ ተራ ከም ዘለዎም ብምጥቃስ ኣብ ዝተፈላለዩ ዓውድታት ዝነጥፉ ሙያውያን ጥርናፊኦም ብምሕያል ኣበርክቶኦም ኣብ ሃገራዊ ልምዓት ክዕዝዙ ትፅቢት ከም ዝግበረሎም ኣዘኻኺሮም። ምምዕባልን ምድንፋዕን ትምህርትን ምርምርን ዓውደ ስነ ቀመም ዝብል ዕላማ ማሕበር ምስ ምንፋዕ ምርምርን ምዕባልን ስነ ፍልጠትን ቴክኖሎጂን ምምዕባል ሰብኣዊ ዓቕምን ንሃገራዊ ህንፀትን ማሕበረ ቁጠባዊ ዕቤትን ዝብል መሰረታዊ ዕላማ መንግስቲ ዝሳነ ምዃኑ ዝገለጸ ሚኒስተር ሰመረ ሚኒስትሪ ትምህርቲ እቲ ማሕበር ዝውጥኖም መደባት ኣብ ምዕዋት ኣብ ጎኑ ከም ዘሎ ኣረጋጊጾም። ማሕበር ስነ ቀመም ኤርትራ ናይ ልዕሊ 20 ዓመት ዕድመ ከም ዘለዎ ዝጠቐሰ ፕሬዚደንት እቲ ማሕበር ኣቶ ሓይሊ ኣብሰዓረ ብወገኑ ምምዕባል ዓውዲ ስነ ቀመም ግዳሲ ሰባት ኣብቲ ዓውዲ ንምዕባይ ጎስጓሳት ብምክያድ ከምኡ እውን ሞያውያን ናይቲ ዓውዲ ብምጥርናፍን ብምውህሃድን ምስ ካልኦት ዓውድታት ዘሎ ምትሕብባር ብምዕባይ ከም ዝረጋገጽን ኣብ ሃገራዊ ህንፀት ዕዙዝ ኣበርክቶ ከም ዝህልዎን ገሊጾም። ኣብቲ ጉባኤ ንድሕረ ባይታን ህሉ ኩነታትን ማሕበር ግብራዊ ስነ ፍልጠት ብመንጽር ውሱን ጸጋታት ኣገዳስነት ስነ ቀመም ኣብ ቤተ ፈተነ ምምስራሕ መግቢ ከምኡ እውን ካልእ ተመሳሳሊ ዛዕባታት ብዝምልከት ብክኢላታት ናይቲ ዓውዲ ኣስተምህሮ ክቐርብ እንከሎ ንኣበርክቶ ዓውዲ ስነ ቀመም ኣብ ዝተፈላለየ ምህርቲ ዝገልጽ ትሕዝቶ ዘለዎም ምርኢት ብትካላት ቀሪቡ። ማሕበር ስነ ቀመም ኤርትራ ኣብ 1993 ተመስረተ ሃገራዊ ሞያዊ ማሕበር እዩ። ብምክልኻል ገበንን ሕጊ ትራፊክን ክስልጥኑ ዝጸንሑ 74 ኣባላት ፖሊስ ብ29 ግንቦት ኣብ መሰልጠኒ ማእከል ሓይልታት ጸጥታን ፖሊስን ደቀ ምሓረ ኣብ ዝተኻየደ ስነ ስርዓት ተመሪቖም። ኣብቲ ማእከል ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ወልደ ገብርኤል ዓንደ ገርጊስ ነቲ ስልጠና መልኪቶ ኣብ ዘቕረቦ ጸብጻብ ሰልጠንቲ ብግብርን ክልስ ሓሳብን ኣብ ዝተዋሃቦም ትምህርቲ ንዘርኣይዎ ተገዳስነት ኣመስጊኑ። ሜጀር ወልደ ገብርኤል ኣስዒቡ እቲ ስልጠና ሰላምን ጸጥታን ኣብ ምስፋን ከምኡውን ሓደጋታት ትራፊክ ኣብ ምግታዕ ዓብይ እጃም ስለ ዘለዎ ብዲሲፕሊን ትዕግስትን ተወፋይነትን ክሰርሕሉ ኣዘኻኺሩ። ኣብቲ መሰልጠኒ ማእከል መምህር ትራፊካዊ ትምህርቲ ኣቶ ዓንዶም ሙሳ ዝጊ ብወገኑ ሰልጠንቲ ኣብ ባይታ ዘስርሖም እኹል ፍልጠት ከም ዝቐሰሙ ብምሕባር ዝተማሃርዎ ብግብሪ ተሰሪሖምሉ ኣብ ምክልኻል ሓደጋ ምውሓስ ድሕነትን ምቅላዕ ገበነኛታትን ዝህልዎ ኣበርክቶ ብቐሊል ከም ዘይጥመት ኣብሪሁም። ካብ ሰልጠንቲ ኢሳያስ ተስፋልደትን መንሱር እድሪስን ኣብ ዝሃብዎ ርእይቶም ንኣገዳስነት ናይቲ ስልጠና ብምጥቃስ ዝቐሰምዎ ትምህርቲ ብቐጻሊ ስራሕን ተመክሮን ከማዕብልዎን ብተወፋይነት ክሰርሑሉ ምዃኖም ኣረጋጊጾም። ኣብ መወዳእታ ኣብ ትምህርቶም ጸብለልታ ንዘርኣዩ ሰልጠንቲ ሽልማት ተዓዲሉ።
ሻምፒዮን ቅድድም ብሽክለታ ኤርትራ 2014 ሎሚ ቀዳም 31 ጉንበት ብውድድር ጊዜ ማለት ክሮኖሜተር ፈሊሙሎም ዝርዝሩ በመልክዕ ጸብጻብ ተስፋልት መብራህቱ አዳሊወሎ እንሆ أبركز زبلونا يوشت هاجر ودرات عبيت عواتها مزجبو شمو كدمق كيليو عوت زور إيرترا تشامبيون زبا مأكل تشامبيون ملا أفريقيا عوت زور غابون عوت زور تركي اتغزري بزوحيوم انكو شمو كتقوى على زيك على ودر تشامبيون إيرترا أبغان تقو ببانديرا هاجروز وكابت فريت ماريا كتسرحلو نايوت روح الميو مخنياتو أبكن دسموت راي سمتا بحمشت آورحت راي زعبيا هاجرو بقدم سمونا تتقوى عتاب استفراليا مع كنا زينك تكالح حرر تون وين تون سلزخنا حمشت تقرش عند شعت ميتن تسعن حدا نستولدن زغلت فتقلدا ماي إيرترا كل تشحن 14 ناتنائيل برهانم 59 تقادمتي قداماي ديفيجن لومنغو رفاد كاب كبابي مقابر حربنياتات تبغيسو اموداتا صرغيا صعدا كريستيان زود ناي غزي وردر اب زكايدلو تقداماي فرنسايت كلب يوروب كارناتنائيل برهانه قداماي كوينو تعويتوم ناتنائيل نزع 18 كيلومتر رحقه زشفن زنبره ناي غزي وردر ب 21 دق 6 كالئيتن بادو خلتن اوس كالئيتن بمززامي كعوتلو كيلوم ناتنائيل نزرحقت ابغله وحدات اغاطاميتات انت زي كوينو تحت 5 كيلومتر اب ساعات كيرغص ايزازيمو بغمغام ن18 كيلومتر اب ساعات 51.4 نتحنببه وديو مالتيوم 4 غزي زقلطفه تقدامي افريقيا استسميه تقدامي دوب افريقاويت كلب MTN دانيال تخلا هيمانوت كامناتنائيل بشمون تكاليتات دحيرو ب 21 دق 15 كاليتن كلتن اوس كاليتن كال ايترتا كحسكلو تقدامي كلب إريتيل مخسب دبساي دما ب 22 دق 5 كاليتن 12 اوس كاليتن سالساي درجه بمحز اب بوديوم ديبوم نشامبيون قدم بشكت إيرترا كلتشحن 14 كورادرو كابستمزغبو لعل 7 تقادمتي اتم 59 تنيم ابزناي لومين اي غزي وردر كصاوتو مريصوم بمسرت تماري بساعات دحر قطر استخياده ناي مسرع عجا دانيال تخلا هيمانوت رابعي كبغس كله متكل ايوب مبل 28 ناتنائيل برهانه مبل 32 شامبيون إيرترا كلتشحن 13 ميرون تشومه مبل 56 ناي زحلف عمت عوت ناي تحت 23 عمت ناي غزي وردر تصفهم عوبا مريم دما موداتا ام تبغيسوم نفرق نايت وردر مالت 9 كيلومتر كاب 59 تقادمتي دانيالن ناتنائيلن طرايوم بتحتي 10 دق بصيحمم كم نفاس نات حنبب استبغسه دانيال تخلا هيمانوت نمطوي صرغيا صعدا كريستيان ب9 دق 32 كاليتن كبصحو خلو ناتنائيل برهانه ب9 دق 33 كاليتن ميرون تشمه ب10 دق 10 كاليتن امانيل غبرزغابيهر دما ب10 دق 33 كاليتن تطويمم تقادمتي امونغوم زنبره ناي غزي يغاك امم لاسيو كغفح زر نيروم دناغو ناتنائيل برهانه بفلاي دحر مطواي اب زنبره 2 كيلومترن امززام تصوتا زنبره 3 كيلومتراتن حلفي زخونه تقادماين زويرن ام جمار غزاوت دا جرمن ابزلا ترار عقب 18 دقائق مسحره مدما زخونه مسناخل تزياغات ايمو عوتو دارغا رغوص نيرو كبالي قال أوردر كرونومتر زجانن شمزي نمور ناتنائيل دحرت وردر نجازيت إنها تابزهابو مجلسي قد مسالستي نزوردر كتكونني لازم تأكوا بشكلتاي إلكترونيكاوي مساريح أب مبلشاو أب حما كنت أمور يقنيم تمالي مشات ساعة شمونته مولو بمولو مستعرية الليجن فوقي سني نزوردر زخونني حيال لممد أكايدي تعويتو لدمام إذا عوطي دما نخلو متوم أب كبيت صحي كدقفو نزوع علو أفكار تقردم بشكلتا وفي اللوغ كبل تزاريبوم ناتنائيل دحرت وردر ناب حلفت كلب يوروب كار كم زدولن عسلطانيو براين كونكورد أو وردر كرونومتر كعوت مخالو كم زد نقون كفل تخايل اللهم ناتنائيل دحر حدا صومون أبز فيلم من أستوري فرانس أبز سمى كريتوريم دولفينة ببانديرا إيرتراز وقبت فليت ماليا جيريو أمناي جزي وردر كساتفم أبز نيلو موردر أبدوب أفريقيا ناي سلست أوارح لممد أكايدوم زمتو متكل إيوبن تصفهم عوبا مريمن بشكلتا بمبلشاوم عدل زي قبرو تقادن تيمنيروم بفلاي
መትከል ኢዮብ ኣብ መጥወይ ጎማ ብኮ ብምግባሩ ንሕርቃኑ ብንብዓት ይግሊጽዎም ተስፎም ግን ኣብ ኣጋም ዝዛም ናይቲ ውድድር ብሽክለታ ብምብልሻው ጎማ ቀይሩ ምስ ቀዳሞት 10 ተቃደምቲ ኮይኑ ጾቱ ክዛዝም ክኢልሎም ኣብ ካለ ናይ ዝዕለት ውድድር ካብ ተቃደምቲ ካልኣይ ዲቪዥን ተቀዳዳማይ ኤሪቴል ተስፋ ዮሐንስ ን15 ኪሎ ሜትር ብ19:32 ካልኢትን ብምዝዛም ክዕወተሉ ከሎ ተቃደምቲ ሰንበል ሃብቶም ዓወትን ተስፋይ ሃኒባልን ድማ ኣሰሩ ብምስዓብ ንሽልማት በቂዖም ኣብ ናይ ደቂ ኣንስትዮ ውድድር መትሓዝ ተሳኢንዋ ዘሎ ተቃዳሚት ኤሌክትሮላይት ወሓዚት ኪዳነ ናይ ዓም ክብራ ብምዕቃብ ዝቐልጠፈት ጓል ኣንስተይቲ ኤርትራ 2014 ዝብል ስያመ ረኺባ ሞሳና ደበሳይ ካልኣይ ተርታ ብምሓዝ ምስ ሓዋ መኽሰብ ደበሳይ ብሩርን ነሓስን ክትሕዝ ከላ ፀሃይነሽ ፍጹም ድማ ሳልሳይ ደረጃ ሒዛ ጸወታ ኣዛዚማ ኣብዚ ከይተጠቕሰ ክሕለፍ ዘይብሉ ፕሮፌሽናል ተቀዳዳማይ ዳንኤል ተክለ ሃይማኖት ናይ ካልኣይ ደረጃ ሽልማቱን ምውሳድ ኣብ ፖዲየም ዘይምርካቡ ነቲ ካብ ሰዓት 6 ወጋሕታ ነቲ ውድድር ድምቀት ዝሃበ ተዓዛቢ ደስ ዘየበለ ፍጻመ ከሲቱ ነይሩ በዝጋጣሚ ሃገራዊ ፌደሬሽን ቅድድም ብሽክለታ ኤርትራ ዕውታት ተቃደምቲ ኣብ ግዜ ምዕዳል ሽልማት ሙሉእ ዕጥቆም ወዲዮም ሽልማቶም ክወስዱ ጽኑዕ ምክትታል ክገብር ይግባእ ቻምፒዮን ቅድድም ብሽክለታ ኤርትራ ጽባሕ ሰንበት ካብ ባሕቲ መስከረም ተበጊሱ ንጎደናታት ሓርነት ሰማዕታት ኢንሹራንስ ማይ ጃሕጃሕ ሰንጢቁ ኣብ ባሕቲ መስከረም ዝውዳእ ዓብ ውድድር ክዛዝም እዩ እዚ ውድድር 166.4 ርሕቀት ክሽፍን ሓደ ዙርያ 6.4 ኪሎ ሜትር ይሽፍን ማለት እዩ መዛዘሚ ቻምፒዮን ቅድድም ብሽክለታ ኤርትራ 2014 ተቀዳደምቲ ቀዳማይ ዲቪዥን ጽባሕ ንጎ ብቐጥታ ብሬድዮ ኑማ ክመሓላለፍ እዩ ዝኸበርኩም ተኸታተልትና ዜና ውሽጣ ሃገር ኣብ ዝተዛዚሙሎ ድሕሪ ዝሓፀር መሰጋገሪት ዜና ወጻኢ ሒዝና ክንምለሰኩም ኢና ምክትታልኩም ደግምና ንዕድም